ዝርዝራ ዜና ህዝቢ ኤርትራ ሰሪሑን አፍሪዩን ከብዱ ከዕንግል ዘይከኣለ ህዝቢ ዝውንኖ ባህርያዊ ጽጋታት ብዘይገድስ ዘላቂ ቁጠባዊ ዕቤትን ርግኣትን ከረጋግጽ ከም ዘይክእል ኣማእዝዩ ስለ ዝርዳእ ውሕስነት መግብን ንምርጋጽ ዓጸፋ ይሰርሕ ኣሎ። እዚ ብምውሃድ ህዝቢ ኣባላት ሓይልታት ምክልኻልን መምሕዳራትን ዝካየድ ዘሎ ልምዓታዊ ሕርሻዊ ንጥፈታት ውፅኢት ድሮ ኣባይታ ክርአ ጀሚሩ ኣሎ። ሰሙናዊ ሓተታ ኣብዚ ኣተኪሩ ኣሎ። ዳንኤል ገብሩ ሱርበት ተኻውለውጥ ብምምጻእ ውሕስነት መግብን ምርጋጽ ህዝቢ ኣባላት ሓይልታት ምክልኻል ቀለስትን መራሕትን ዝኾኑ ምምሕዳራት ከምኡውን ህዝባውን መንግስታውን ትካላትን ኩባንያታትን ዘሰላስሎ ዘለዉ ልምዓታዊ ንጥፈታት ሽትኡ ንምውቃዕ ዓጸፋ ይሰርሑ ከም ዘለዉ ሰሙና ሓተታ ገሊጹ። ኣብ መስርሕ ምህናጽን ምልማዕን ሃገር ቅድሚ ዝኾነ ነገር ከም መስፍር ክውሰል ዝግባእ ዕማም ምርጋጽ ውሕስነት መግቢ ከም ዝኾነ ዝሓበረ እቲ ስራሕ መፍትሕ ኩሎም ግድላት ብዝብላ ርእስቲ ዝተዳለወ ሓተታ ብናይ ገዛእ ርእሱ ዓቕሚ ሰሪሕን ኣፍሪን ከብዱ ከዕንገል ዘይከኣለ ህዝቢ ዝሃለዎ ካልእ ባህርያዊ ጸጋ ይሃልዎ ዘላቂ ቁጠባዊ ዕብየትን ርግኣትን ከረጋግጽ ከም ዘይክእል ኣነጺሩ። እቲ ሓተታ ቀጺሉ ህዝቢ ኤርትራ ተደጋጋሚ ደርቂ ነዊሕ ኪናትን ኣዕናዊ ፖሊሲታት መግዛእትን ዘስዓቦ ምድካይ መሬትን ከም ውፅኢቱ ዝተኸስተ ልምሰት ሕርሻዊ ንጥፈታትን ፈዊሱ ኣፍራይነት ንምድንፋዕ ልዑል ጻዕሪ ኣብ ምክያድ ከም ዝርከብ ብምጥቃስ ብኸቢድ ወጻኢታት መንግስትን ልዑል ተወፋይነት ህዝብን ሰራዊትን ኣብ በበይኑ ከባቢታት ሃገር ዝህነጹ ዘለዉ ከዘንቲ ማይን ትሕቲ ቅርጽታትን ከኣ ድሙቕ መርኣያ ናይቲ ሓምላይ ሰውራ ምዃኑ ኣረጋጊጹ። ድኽነትን ድሕረትን ነበረያ ነበረ ገይሮም ዝሰልጠኑ ህዝብታት እቶም ኣብ ዘይምቹእ ሃዋሁ ምስ ባህርያውን ካልእ ምብድሆታት ብትብዓትን ኒሕን ገጢሞም ብስራሕን ብልሓትን ግድላቶም እናፈትሑ ዝመፁ ምዃኖም ብምብራህ ድማ ንበዳሃዊ ኩነታትን ግዝያዊ ጸገማትን ክጻወሩ ዘይክእሉን ግድላቶም ባዕሎም ክፈትሑ ትብዓት ዘየጥረዩን ግን ወትሩ ግዳይ ድኽነት ድሕረትን ስደትን መፍቶ መዝመትን ገበትን ከም ዝኾኑ ኣስሚሩሎ። ሰሙናዊ ሓተታ መወዳእታ ዘኹርዕ ኤርትራዊ ታሪኽ ርእሰ ምርኮሳን ጻዕርኛነትን ስለ ዝኾነ ህዝቢ መዋጽኦን ፍታሕን ካብ ካልእ ከይተጸብየን ንምጽወታ ከየምባሃውቐን ሱርበት ተኽለውጢ ንምምጻእ ኣብ ከቢድ ስራሕን ልምዓታዊ ዕዮ ተጸሚዱ ከም ዝርከብ ሓቢሩ። በኣሽሓት ዝቁጸሩ ዜጋታትን ኣዕሩኽ ኤርትራን ሳተፍዎ ዘለው ብ31 ሓምለ ዝተኸፍተ መበል 16 ዓመት ፌስቲቫል ኤርትራውያን ተቐማጦ ሃገራት እስካንዲኔቭያ ብዝተፈላለየ መደባት ቀጺሉ ከም ዝወዓለ ልኡኻት ሚኒስትር ዜና ካብ ከተማ ስቶክሆልም ሓቢሮም። ኣብዚ ክሳብ 3 ነሓሰ ዝቕጽል ዓመታዊ ሃገራዊ ምትእኻብ ሰሚናር ላዕለዋይ ልኡኽ መንግስቲ ሞያዊ ኣስተምህሮታት ውድድር ቁንጅና ባዛር ስእላዊ ምርኢት ባህላዊ መደባት ከምኡውን ብፍሉይን መንእስያትን ቆልዑን ዝምልከት መደባት ብልዑል ሱሳፌ ተጀሚሩ ከም ዘሎ ሓበሬታ ወሲኹ ኣረዲኦም። ተሳተፍቲ ኣብ ዝሃብዎ ርእይቶ ፌስቲቫል ህዝቢ ኤርትራ ሓድሕድ ምክብባር ዘስተማቐርን ብሓደ ህርመትን ቅኒትን ናብ ትስፉ መጻእ ዝግስግስን ጭዋ ህዝቢ ምዃኑ ዘጉልሕ ኣጋጣሚ ከም ዝኾነ ገሊጾም። ንሳቶም ኣስዒቦም ፌስቲቫል ወገኑ መናብሩ ዘሰላስል ኤርትራዊ ተኣኻኺቡ ዝዘናግዓሉን በሃገራዊ ጉዳይ ዝትየሉን ባይታ ሃገራዊ ክብርታት ምዃኑ ብምጥቃስ ስድራ ቤታት ደቆም ሒዞም ብምምጻእ ነዚ ዕድል ዝን ኣብኡ ቀሪቡ ዘሎ መሰናድኦታትን ብዝግባእ ክጥቀምሉ ምርኣይ ከም ዘሐጉሶም ኣብሪሆም። ነጋድያን ፌስቲቫል ስካንዲኔቭያ መወዳእታ ኣብዚ ፌስቲቫል ዝበዝሐ ንጥፈታት መንእስያት ክዕመም ምርኣይ ነቲ እናደንፍዕ ዝመጽእ ዘሎ ናይ ምውርራስ መስርሕ ዘነጽር ከም ዝኾነ ኣረዲኦም። ኣብ ናይ ሎም ዓመት ፌስቲቫል ሃገራት ስካንዲኔቭያ ካብ ሽሮደን ዴንማርክ ኖርዌይን ፊንላንድን ከምኡውን ካብ ካልኦት ሃገራት ኤውሮጳን ኣሜሪካን ዝመፁ ዜጋታት ይሳተፍዎ ኣለዉ። ኣብ ዞባ ላዕላይ ጋሽ ዘመናውን ያተወና ገባብ ማሕረስ ተጠቒሞም ዝሰላስሉ ዘለዉ ንጥፈታት ክረምታዊ ሕርሻ ብጽቡቕ ይሳለጥ ከም ዘሎ ሓረስቶት ናይቲ ዞባ ነሪና ሓቢሮም። ንሳቶም ኣብ ሓበሬቶም መንግስቲ ብእዋኑ ዘቐርበሎም ትራክተራት ብርትዕ ዋጋ ይሓርሳሎም ከም ዘለዋ ብምጥቃስ ብወገኖም እውን ብልምዳዊ ኣገባብ ግርሆም ኣብ ምልስላስ ከም ዝርከቡ ኣብሪሆም። ሓረስቶት ኣብ ጋሮ ብርእይቶኦም መንግስቲ ሓረስቶት ካብ ብኽነት ግዜን ሃልክን ንኽናገፉን ዘካይዶ ዘለዎ ፍሪ ብምስጋን ብወገኖም መሬቶም ብግቡእ ኣዳልዮም ርቡሕ ምህርቲ ንኽሓርሱ ብሓያል ጻዕሪ ከም ዝርከቡ ኣረጋጊጾም። ሓላፍ ቤት ጽሕፈት ሚኒስትሪ ሕርሻ ኣብ ንዑስ ዞባ ላዕላይ ጋሽ ኣቶ ብርሃን ዮሴፍ በወገኑ ኣብቲ ንዑስ ዞባ 10 ናይ መንግስቲ ትራክተራት ተመዲበን ምስ ናይ ግሊ ትራክተራት ተዋሂደን ይነጥፋ ከም ዘለዋ ብምጥቃስ ማዕሪአን ድማ ሓረስቶት ንዑስ ዞባ ብያታዊ ኣገባብ መሬቶም የለሳልሱ ከም ዘለዉ ዛጊድ ድማ ዝበዝሕ ክፋል ናይ ሕረስ ዝግብኦ መሬት ከም ተሓርሰ ኣነጺሮም። ንሱ መወዳእታ ሓረስቶት ብዘለዎም ዓቕሚ ወቅቲ ማሕረስ ከይሓልፎም ዝከኣሎም ክገብሩ ኣዘኻኺሩ።
ፖሊስ ኤርትራ ከም መቐፀልታ ናይቲ ሞያዊ ዓቕሚ ኣባላቱ ኣብ ዝተፈላለየ መድያት ከም ንምባል ከካይዶ ዝፀንሐ ስልጠናታት ኣብ ማእከል ስልጠና ሃገራዊ ፖሊስን ጸጥታን ደቂ ኣምሓረ ብምውሓስ ስነ ስርዓት ዘሰልጠኖም 18 ኣባላቱን 9 ኣባላት ኣገልግሎት ምእራምን ታድሶን ብ31 ሓምለ ኣመሪቖም ኣብቲ ናይ መመረቕታ ስነ ስርዓት ኣዛዚ ናይቲ ማእከል ጌደር ጀነራል አድም መሐመድ ኮኮል ኣብ ዘስምዑ ቃል ጻማቲ ማእከል ስልጠናን ሕብረተሰብን ተመረቕቲ ንዝቐሰምዎ ትምህርቲ ብሓላፍነት ምስ ሰርሑሉ ድሕር ምባል ነዚ ኣብ ግብሪ ንምትርጓምን ሰላምን ጸጥታን ሕብረተሰብ ንምውሓስን ብዘይተጓላብነት ክሰርሑ ትጽቢት ከም ዝግበረሎም ኣዘኻኺሮም ኣብቲ ማእከል ሓላፊ ጨንፈር ሞያዊ ፖሊሳዊ ትምህርቲ ሜጀር ወልደ ሚካኤል አንደገርግስ ነቲ ስልጠና ኣመልኪታ ኣብ ዝሃቦ መብርሂ ሓለዋ ህዝባዊ ርክባት ሰልፊ ሕግን ትራፊክን ብሓፈሻ ምስ ምስፋን ሰላምን ጸጥታን ዝተሓሓዝ ከም ዝነበረ ብምጥቃስ ተገዳስነት ሰልጠንቲ ሞጊሶም بصبللتا كاب استمروا سلطنتي محمد عبد الله محمد سعين هاب تغرغس هايلن اب زهابو ريتو مقصارن محسن سن سرعت حلفنتاو سراحن قصال صعرن كم زليه طيسام نزرحولم زلو ناي سلطان عدل بمسغان نحبرتسبن بقنعنان تاماننتن مገልጋል ድልዋት ምህላው ማረጋጊጾም ፖሊስ ኤርትራ ብዝሓለፈ 3 አዋርሕ በሞያ መርመራ ትራፊክ አተሓዛ መዝገብ መቆጻር ስነ ስርዓትን ካልእ ሰላምን ጸጥታን ዝተሓሓዝ ንልዕሊ 9 አባላቱ ስልጠና ከም ዝሃበ ሰነዳት ማእከል ስልጠና ሀገራዊ ፖሊስን ጸጥታን የመልከት زهوركم تعزبت السعب زينا وزايد دقيمنا نمكتاكم معدم